ኣብዚ ኒሃብቶም ዓቡን ኣጋጢሙ ዘሎ ጉዳይ ብዙሓት ሰባት ደስ ይልካ ዶ ካብ ሰብ ባንዴራ ዓቢካ ጨርቂ ዓቢካ ኢልኩም እዛ ኣጀንዳ ክትቅይርዎ ተሓስባት ኣለኹም ማለት እዩ። ቅድሚኡ ምዝራበይ ግን እዛ ቪድዮ እዚኣ ስምዕዋ ገርም ጠጠው ቢሎምና ቋርፁ ስገለት ያዶ ገለገለሎም ጠጠው ቢሎምና እንበሪ ጨው ዝበለ ተግደፍያ ብደም ሕዋትና ትስሕቅ ነራ ትምስኣ ከዓ ዘጋጠሞ ሽግር ጨው ዝበለ ህግደፍ እዩ ገሌና ገሊኦም ናብ ኣርማና ሰዲድናዮም ገሌና ናብቲ ወዲ ከድና ማለት እዩ ናብቲ ዘጋጠሞ ትቆል 13,000 ዝተሰርቆ እዚ ንዑ ከመይ ጌር ካብ ስምዒት ይእትዎ ንምኽሮ ነርና ብውሽጢ እንጂ ሕማቅ ክገብር ከም ዘለዎ እዚያ ከምኡ ጌራቶ ፅንሕ ንጎ ካልእ ደቂ ኣንስትዮ ኮይ ደግሞ ብቃድኻ ከንታይ ክትብለካ ሓውካ ኤህ ክብለካ እዩ ክረግመካ እዩ ሓዊ ከይሰደደ ገንዘብ ናብ ኣይሰዲድና ሕጂ ንዓ ሓደጋ ከም ዘውርደልና ትገብሮ ንዓ ሓደጋ ወጥቃ ሳብኡ ጌራ ጠፍእ ንሱ ከዓ ሓደገ እንታሽሙ ሓደግ ስለዝገበረ ንዓኻ ሓደጋ እንታሽሙ ስለዝገበረ ንዑ ካ ብኡ ጌርካ ብእስር ቤት ድብ ገለካ ብኡ ጌር ጠፍእ ንክልትዮም እጂ ክልትዮም ብሓንሳብ ብሓንቲ እምኒ ክልተ ዕፍ ጌርካ ተንጥቦም ከም ጌርካ ንዚኦም ከዓ ከም ጌርካ ተጥፎም ሕጂ ከምኡ ዝብል ሓሳብ ዘለና ካብ ሃገርና ክነፁ እዚ ይመስል ማለት እዩ። ቅድሚ ገለ ኣዋርሕ 13,000 ተሰሪቅካ ከምዚ ጌራተልኩም ትስዕቅዎን ተናሽዎን ከምዘይነበርኩም ሕጂ ክትግምጠሉ ኮይተሓስቡ ማለት እዩ። ናትናተይ ሓሳብ ካኣቱ ማለት እዩ ኣብቲ ናይ ባንዴራ ማለት እዩ ኣብቲ ሰዓት እቲ ባንዴራ ቃፂሉ ኣነ ከንፊል ክሕጎስ ወይ ድማ ፅቡቅ ገበርካ ወይ ድማ ትም ክብል ኢልካ ከይተሓስቡ ማለት እዩ። ኣብታ ሰዓት ያ ተሰማዓትንን ዝተረኣየትንን ተዛሪበዮ ማለት እዩ። ንስ እውን ተረዲእዎ ብውሽጢ ከምዚ ትሪእዎ ዘሎም ተፃሒፍና ኩሉ ተባሂልና ማለት እዩ ብውሽጢ ክንረኸብ ተረዳዲእና ነርና ኢና ተኾነ ግን እዚትማል ደጋጠመ ኣጋጢሙ ማለት እዩ። እዚኣ ግን 4 ነጥቢ ክገብረልኩም ኣነ ከንፊል እዛ ባንዴራ እዚኣ ንዓኹም ጨርቂ ኮይና ክስማዓኩም ትኽእል እያ ንዓይ ግን ጨርቂ ኣይኮነትን ማለት እዩ። ንስኹም ደተይ ተቃፅርዋ ንስኹም ከም ዘተይ ትገብሩ እዚ ኩሉ ነገራት ክፍጠር ኣይክእልኒ ማለት እዩ ንብሕጂ ማለት እዩ። እዛ ባንዴራ ኣቃፂልኩም ኣነ ትም ኢልኩም ትም ክብል ኢልኩም ተሓስቡ ዘለኹም ግን ከይተሓስዋ ስጋዕ መወዳእታ ኣነ ንባንዴራ ክዛረበላይ ማለት እዩ። ንዓኹም ጨርቅያ ንዓይ ግን ታሪክ ኣብ ቦታት እያ እዚ 4 ነጥቢ ክገብርላ